دنيا قرشا حرسي قود فازي خبر السريع بزاخ شقا زي دكس كتنفخ عنزح حقوق زي دردر جاكا تولي دلا مبال يهلطاقا سلام تخطاتلت نايز channel كما يتخونو تبوك تكونو ناي ووترو تمليتنان بحقنانيو لومون كم ووترو أقدس تحستوتات نعاقم يبقعيو كمهرونا كنكحونا كنفلطو من كنستوعلو اللومن زل الناس بالكم تحستوتات هزالكم قريبا لغو كسام موداتا ناي مدبنا مسانا كتصنعو بخبر نعدمكم أقدس تحستو بدرجة عالم بزوبانا إيرترا دما تقدس أقداسي تحستو كلوني وكسام موداتا أمساي مصنع كدلينايو نتي سرحنا دما كل جزء لايك مقبار شير مقبار سبورت مقبار وكل من قديك تحجزوا دما بخبر نعدمكم بزوع جزء كي وصلنا مجمريا نابزنا يلومي أقداسي تحستو. Life is not what you think it is in Europe. And your brothers and sisters that are here now will not tell you that because they are really ashamed. I lived 14 years in Tanzania. 14 years. Life is better. There's so much opportunity in Ghana, Nigeria, Uganda, Tanzania, Kenya. All my brothers and sisters there, trust me, if you work hard, you graft hard. زي حونا زي بسبزي ناي بحكي ترير زغنا ملختي تزارب زلو somebody has to say it بفلاي زياتهم كبلو خلو ما زيادة ترجم علو لا يزبل زلو أفريقاويان أب أفريقيا زلهم هيوات أب أفريقيا يزقلله كتعوات دليغا نابتز دليو دلخ على ما نخد بس أب أفريقيا يزبلته أب أوروبا زلو أحواتكم كنقرخ ما يكونون مخنياتو زخول واقع كفيلم أوروبا مسيوم حماقي هيوات يلوم كنقرخ ما يكونون إيرتراين كان نقرين حق عش هيوات وحشكم تعارو كم بال عدو عين فلتنينا من هالبات سمعوا تزربا قبل كله بخمي كم زترجموا زلو اب تنزانيا 14 عامات قميته يزبل زلو هيوات اب اوروبان اب تنزانيا فللي كم زخونه من هالبات ايرتراين بقطع يكون زرب زلسو كينيا اوغندا تنزانيا غانا نيجيريا زلوهم يزبل زلو سمعوا سلامتاي كم قبل تجديدو انا ناتي تعذبتك كبير بزي. Your life is much better. You want to know what's happening here in Europe when you come here? I'll give you my breakdown, okay? My flat, my tiny flat, 1,400 euros a month. My energy bill, 250 euros a month. My gas bill, 100 euros a month. My car license, my car insurance, 45 euros. My mobile phone, 50 euros. My TV, 40 euros. My local government tax, 160 euros a month. My list goes on. At the end of the month, I spent 3,000 euros only bills. So if you earn your تا مخنيات ناتو تاناتو argument عمن تايفتها يا مسيلكم مجمريا انت يزبل مسيلكا زخونه اب افريقيا زلو سبسي دموز اب اوروبا زلو سب دموزش 3,000 عنديو 3,000 عنديو 4,000 عنديو 5,000 عندي بمبالي دزارب ازيات راي خاطر دو اتي 4,000 زقبل زلو 3,000 زقبل زلو هيوتو كما يمثل كتب الكتكل عليك جزا خراي كندي كفالنا يتدو مسكا يوسد انشورانس بقديتا انشورانس اب سويس تلقنا ابنت نايت عندنا انشورانس ماكينه تلقنا كار انشورانس قال كل عينه انشورانس كدليكاي ناي زخلو اتولو ناي الكتريك تخفلو تاكس تخفلو ناي ماكينه ناي كل عينه مقعزي ناي تليفون كاديو ناي تلفزيون كاديو كل نجار مساتخا كندي ترفك كاي تحطو بفلاي سدرا بيت نتلقى خوينو ابون قالن نو ود كلتا سبحدا كلتا دك وي 3 دقيقه تلوم سبعي تسرحت خوينو كندي كترفك كاي خلي تحطو ناو حجي ابي اوروبا زر الهيوت كابا افريقيا زر الهيوت يخفك بلكم اليكم كون جنرالي نلا على قص كخد كي تدليغا رئيس خاب فلاي ملو بملو كتقملو تخيلكا افريقيا سلام الرقاتن ادلن ندعرك فيتو ادل مالت سب سرحين خنبر ادل تتوايبو اب افريقيا يتزبلص انا لعل نخد كي زلو تخلو سلامنتاي ابي اوروبا تقمت على خان دحري لونكا ملسي يدوبهم حنت نساهبنا كنسغرينا 400 euros in Kenya, Uganda, Tanzania, Burundi, Congo, you way better off and you have fucking freedom and a beautiful country. I want to quit in Europe. The only good thing here is my kids' education. That's it. So please. يا تا انكو ابزي كوفابيلات نزلا هيوت اب كالي زدعمه
نعو كم سعدا كم يوروبا باسبورت حيزو حكي كزارب كم افريكا وخين كقليل ايكون انتيوت كم تنسوم نعم زراعي ما يكون انتيوت ببزحتهم افريكا هنا اكشلي زي سبلو زول حكي اندحر الرئيس هاتك عمل غيلكا ناي بحق خد سعر كيلكا عدلات ناي عوت يلن مالت ايكونن اوف كورس تي نغرات هجي قال سبالو بافريكا سلازي لغا اي واز ان افريكا ورقه زي بلا يكلغو اب سودان I could make a good living أبيرتراون إتي زلوا تسعنوا ناي هجرة وقلقلوت سب بستخالة بناس أخوي نكسر عدل سلازي رخبنبر أبيرترا هي وات كان قد مرحون كبي لاينا بران هاي تسعقام قد اتناي كتت زلوا كنتات extraordinary كنتات زفترات أقام مخانو مجنزاب يدلي سلازي انتاي زبلنا زلوا نابيرو باتراي موجياي قال سبالو نزا فيديو قريتو أنا بعال خدادي تملاس قبلني أنا متي أوريدي حجي أنا سلازم أتأخو باي ذا واي أنا بيروبا خلون أمنا كفيني لكم هايكم كذا معرض زلوا هذا عبرة سبكم عبل تقينوجن بنفس خاطر يتعكرنا نسخة نزا زربانات يقريتو نبعلا متشوت كوين نخالوتكم زبليبل بارنا عخا بيروبا مسي خاصة تنبر زلغا نيروبا سلة معبل زلغا كان سب كما يخون زبل سألاي هاجرون سألاي هزبون ترايو عبرة سبكا كم تنسخة ويكم زعانة نبي أوروبا مسينا يزلنا كل ذي حريك ما تسألوا تبل كم زبلات حساسة بنت لك قينو you're stupid and I hope سبكاي سمعك كان خول معناته كل إيرتراو دقوتي مفتاحكم كم خين زردو سبال أنا كوستو بيتاكون أنتم كم زبلون نيرترا كتف واز دليهم كم زبلون أنا نسخان تجاجينا أبدأ خين كاترين تلقى أنا نسخان زوسدنا يوم الرجع تزبلت أي بالرجع نيرون نيرترا تبل تلقى تحزننا بحكي أنا نسخان سلز قبرنا كالك سحبنا له مالته يكون انت خيلنا أنا نسخان مسينا لنا كم يقرر ندخل حبرة سبكن حق زون خلينا نحسب زلنا أبروبو ويكا بزعبا مع جاسك نزار كلنا منستر حبريتا هاغريرترا أتو يمان قبر مسكال حنتي أب إكسبوست غيرنير نساز من تايتبل Innovation Hub a Center for Creativity and Progress by بحنتي بسونا برهانس تبع الاستصحافي زارب زلو هجي إذا أبز حلفك إني بير لينك بيرتيا ميديا نتورك كمون بخالوت بيرتيفون دوت إذا نبرة فترة ونت ناي سنعة ناي فترة ونت برنامج إيرترا هند بتزجات أما ده يكونس تمنجستي باي ديزاين صرح لكم زلوا حجة الردين نعي انتهي خذ قبر زلوا a strong emphasis on technical training أكن دي بأكاديمية يعني خدي أما ده يكونه حتصير تكون technical training أما انتهي زي تقرأي صغير at the core of the hub's mission العامة نزلنا انتهيزبل programming أتاتيوم على مسيلكم the youth innovation and entrepreneurship hub ويون innovation hub تسوعه نتوم منسيات تكنولوجي كون ناي فترة ونت potential ناتوم ويتهوبو نمجنفال نمعزاز زتوكوري نسدما young participants primary كاب جريد كاب تاش أكفلك سب عصرت هذا زلوا بسفل عليه كم مقدس زلهم نشدش شوارعي كمون نعمة training بمهاب أمنتاجة الكورة training زبوزلهم the rigorous courses offered structural into 3 levels هذا with each level spanning to 6 months ثلاثة برنامجات زلوا أمقعد بزلوا من قديم مروام كم زلوا سدما electronics Python programming ناي software programming يزي Scratch programming robotics soldering زغا نتي تسرع زلغان ما فيش أمس حجز and later involving the design and assembly of exterior casing of electronic devices سلازي حدث بحثر زبالة training نابجبو تخونه نبرت نكفري كمي جركا تحجزو نعوز حجز سلط أنا هيب كم زلوت منقسي أبزيات رأيت طويلنا عب كبر لنا نزا بوليسي بمتعوت منقسي يرترا كنديك زاد channel لي زاربانيري and this is very very brilliant نعيش ميوم غير موي بلاكم يلون كلام استجبريزي أنا سلدي فلوت كوترايو so the innovation hub envisions an even broader and more inclusive approach to technological education and innovation the success of the 2025 Science and Innovation Fair has reinforced the importance of creating spaces where young minds can experiment, learn, and showcase their potential, with plans to further integrate college graduates. Oh my God, college graduates and working professionals into this program. The hub is poised to become a key institution in shaping Eritrea's future. Thank you. A big compliment. Minister Timirtina Ertra, Abtina Innovation Fair, كل minister تاتا ساتفهم كم زنبرون. اتمنى السدما نزح الجن ريو زلنا منسيات. أبت كولجات نزلون أب كلا عودي أب بروفيشن وفيرم زلون بحدا بمقبار فترة ونت زتوكرت مرتي نابو جزء يخي كم زلوا تمنجس كم بوليسيز نقرأ نزلوا نبي حكي زحقوسن تصفى زبن مدرغيو
بزعبا STEM engineering science innovation كنزارب صنعنا بچاينا نچاينا كمز جبرلا أجابب تمرتها سلز غيرت يا إيرترا دما كل سقوم تنخت تخل هجريا مغنياتو قبل على تحتي كلتي في تزازات كخدلا زغل هجر سلز خنت سلزي اتمنجس قبل على عزيزو عب تحت دماك جبريو بيك كومبليمنت نزازر بازيا أبيكس مسورا أخوا أنا ملسي بيم نيرن تايلا ملسي بيم سك أبز صحيح فلوم نيره بزحات كون شير غيركم مالهم كريكم يدان أبزلا يقني لنا أتو يمانه بفلاي مستر يمانه أبز حلف زرانا بزحات إيرتراويين تستساتفوا مرحتنا إيرتراوين بمولهم ناي كل بمولهم برسترتات ناي حرشاديو ناي إندستريديو ناي نقدديو كلاتهم تساتفوا نيرم الزيد ما اتمنجسي أبتدلو كنتات كساكندي بعمق أتسرحلو كم زلون قبل عليه دما تاريخ ناي سورة حزب إيرترا تاريخ أيوب تانكز نبرت ويحسين ذهب كات أو يخان خالم على مقبار فتراونت أبتي حزب إيرتران تاريخون استمسرته مخانو كابزن اللي على جن نابيك نوصل خليله كومبليمنت جرى له مالغانه ويون تشالنج جرى مالو نزع عبد الجزء سبسي مستعب أب وش تعدو خوي نزفتر زلو كمي جرنا كنحوس نغل مهنياتو صبوغ حساب ويون صبوغ نبراترينا ناب عداقة خد كيرو ناب اندستري خد كيرو تخينكا جنزب يدليو mentorship ويون ناي كوتشنج ناي حساب كلا زلون كمغري يقولوا كم ما بلاتفورم كتجبر لك تنقرات كم حساب ناب تكبر نغير تغينو ناب تكبرك لكم كلغو حانت نبرت فتير كادي كونس نتا نبرت بازعكا كشيطان ناب عداقة كتقربان تخينكا سزاب دجزلنا دلونا زلو بسمعت راي كونس بفاينانس كمون باستراتيجيك حق الزغل سلازلنا نتب دجزلون نتب دجزلو سب مستوشت زلو كراخب زغل بينتو كما يجرنا نهنص نفس وكف من سيدما بزي قد سابيلو نتاوشت زغبر زلو معباله بستفل عليه من قد كبر كتولو زغل دليس سلازلو نزي مسرح زي كما يجرنا كنسالو انغل انتي كجبري خليل صحيفه اللغه بزحات شير جيروما بغتاني أتو يمانه قبر مسكال دما تاج يرس لصحفكوا I really hope قال كريوا of course كاب دقخ مصخلت حبريتا حماق سمعتات كيف يفريه كم تئزاز ويون قال خيكون حسابنا هنا نهبزلنا سجيشن يو ريتينا نهبزلنا تمنقسي قال حتوتات ناتي درو يشرحوا لكم زلون ابتكباري خيت كم زلون يرون له ناتي حساب سمعهم ده يكونس اقدم ونه تبلان زقبر ويو رايانه ابتناتي تعزبتي مثل ساتون بس يحمز الله بحدا يمص سلازلو صبغ يسمعني ندغ زلو سب دما نقحات زياده تبغسون خوست كقدم زغل حسابات يزغرب زلو سلازي ناتكم ريتو ناتكم حسابات لعلو كل دما دلونت نكل يزغبر زلو اي ثينك تمنغسي نتكونتات ابغل نطبي هاي ويلكم قبل خل خوني سلازي دلونت جيركا بأمروخا تداليخا بقطباخا تداليخا بكل من قد سقاتاتك الداليخا انت سنيكا من البات نتوما بيرتراس قبر زلو حسابات بزح تمرت زلو ابدقس لزلنا منتور كوينو ديو حساب بمهاب ديو ويون انفست بمقبار ديو ويون متبع بعي جنزب بمقبار ديو ويون نتي نشاطن فتيرو مزلو بلاتفورم عم معباي كونتريبيوت بمقبار ديو بستفل عليه من قد كن حجزنا خلينا ناتكم حسابات كسمع دما دس يبلني إيرترا فترة ونزل له حجر انتقينا ترى دما نتقول زلوا أجمعنا كند كاب دقة مركب ترى ده كوشتنا حدش مس إيرترا خيزق التكنولوجيا بممتع كنا عب نخل حجي نعبتنا يزوبانا كنا تات كنسجرينا مجمريا أبي تبيا بزح معباليتات يزقبر زلوا اسكنعو كنركب فتن انتايو حرك كابتي زيس كنسمع. سر كوران يا أنا ما كف معبر سوتو كاج بروتوكول اللي تطبق عنه نتبع كل تامر بفيت አለ የአፍሪካ ቀንድ ቀጣና ካለበት ነባራዊ ሁኔታ ዓለም እየሄደችበት ከምትገኝበት የፖለቲካና የኢኮኖሚ መንገድ እንዲሁም ሀገራችንን ልናደርስ ከምንፈልግበት የብልጽግና ደረጃ አንጻር ትኩረት የሚሹ ጉዳዮች መኖራቸውንም ምክር ቤቱ ተመልክቷል። የመጀመሪያው በ21ኛው መቶ ክፍለ ዘመን ሊኖር የማይገባውን ፍላጎትን በኃይል የማስፈጸም ኋላ ቀር አማራጭ የሚከተሉ አካላትን የተመለከተ ነው። እነዚህ አካላት መልካቸው ይለያይ እንጂ በተለያዩ አካባቢዎችና በውጭ ይገኛሉ። የራሳቸውን አካባቢ ከሌላው የበለጠና አብይ አሕመድ ናይ ሓደ ሴኪሪቲ አኼባ ገይሩ ካብኡ ዝወፅእ ሓበሬታ ኢና ንርኢ ዘለና ብዛዕባ ቀርኒ ኣፍሪካ ክዛረቡ ከለዉ ገለገለ ሓይልታት ኣብ 21 ክፍለ ዘበን ክኸውን ዘይግብኦ ድሌታቶም ወይ እውን ባህግናቶም ብሓይሊ ከተግብሩ ዝፍትኑ ንርኢ ኣለና። ኤግዛክትሊ ንመን እዩ ዝረቁሕ ዘሎ ኣይርዳእንን እዩ። ግን ካብቲ ግምታት ምናልባት ኤግዛክትሊ ንኤርትራ እንተዘይኮነ ኣብቲ ሰርከስ ናይ ዘረብኦም ኤርትራ ከም ዘላ ርዱ እዩ። ደይ መደይ ኢልካ ድማ ኢኻ ንፁር ዘረባ ደይ ምዝራብ ምክንያቱ ሰብ ናብ ዝደለዮ ክትርጉሞ ስለ ዝደሊ
ሓፈሻ ንሱ ነተሃገሩ ናይ ሰላምን ናይ ርቃትን ሓሳብ ዘለዋ ንጽቡቕ ሽርክና ትሰርዕ ዘላ ገይሩ ንኻልኦት ሃገራት ክውንጅል ኢና ንርኢ ዘለና እዚ እውን ንባዕሉ ነፍሱ ዝኻለ ሰላምን ርቃትን ዘምጽእ ዘረባ ኣይኮነን ንሕና ናይ ሰላምን ጽቡቕ ነገርን ክንጽዕር ኢና ክንዲ ዝብል ንኻልኦት እዩ ዝነቅፍ ዘሎ እስከ ስምዕዎ በኣሽሙር ንመን ይካሃርም ዘሊ ዘሎ ተጎዳ አድርገው ያሉ መነጋገርና መወያየት አይፈልጉም ሴራ ወጥመድ ዝርፊያ እገታ ጭካኔ ህገወጥ ንግድና ፍላጎትን በኃይል ብቻ ማስፈጸም መለያቸው ነው አልፎ አልፎም ጥፋት የጋራ ዓላማቸው በመሆኑ ተቀናጅተው ለማጥፋት ይሞክራሉ ህጋዊ የፓርቲ ሽፋኖችን ለህገወጥ ተግባራት ይጠቀማሉ ከኃላፊነት የተነሱ አኩራፊ ፖለቲከኞችን በመጠቀም ህገወጥ የፖለቲካ እንቅስቃሴ ያደርጋሉ በሃይማኖት ተቋማት ውስጥ የሚገኙ አንዳንድ የመልካም አስተዳደር ችግሮችን ለሁከት ተግባር ለመጠቀም ይሰራሉ ሁለተኛዎቹ አካላት በተለያዩ ቦታዎች ተቀምጠው በሀገር ውስጥና እጂ እቲ ዘረባ ክትግምቶ ካለኻ ናብ ግብፂ ዝያዳ ዘተኮረ ይመስል ክረዳዱ ዘይክእሉ ንካልእ ውሽጣዊ ፀገማት ፖለቲካዊ መሳርሒ ገይሮም ርጋትን ሰላምን ናይቲ ሃገር ከፍርስ ደሊ ዝያዳ ምስ ግብፂ ኣብ ዳይሬክት ናይ ኣብ ሓደ መዕለቢ ዘይበፅሐ ዲቤት ስለ ዘለዎም ዛዕባ እቲ ናይ ዲጋ ዝምልከት ናይ ኒል ዝምልከት ግን ጎኒ ጎኒ ድማ ንኤርትራ እውን ዝሕውስ ዘረባ እዩ ምክንያቱ ግብፂ ክብሉ ከለዉ ብቐጥታ ምስ ግብፂ ነቲ ግብፂ ትገብሮም ዘላ ናብ ኤርትራ ፀጊዖም ናብ ህዝቢ ክሸጥዎ እዮም ዝፍትኑ ግብፂ ብኤርትራ ገይሩ ነታ ብኣምሓራ ኣብ ኦሮሚያ ኣብ ካልእ ክልላት ዝፍጠር ዘሎ ክልቲኦም እዮም ዝገብርዎ ዘለዉ ብምባል ዝያዳ እቲ ግብፂ ዝበሃል ዝሞታ ርእሲ ስለ ዝኾነ ሓድሽ ክኾነሎምን ነቲ ህዝቢ ድማ ናብ ሞቢላይዜሽን ክሕግዞም ናብ ኤርትራ ገጾም ክጥቀምሉ ስለ ዘልዩ ኣገይን እቲ ዘረባ ንሰላምን ርግኣትን ዘንግስ ዘይኮነ ደይ መደይልካ ነቲ ዘሎ ወጥሪ ንላዕሊ ንምድያብ ዝግበር ዘሎ እዩ ስለዚ ወታደራውያን መኮንናት ሴኪሪቲ ሓለፍቲ ኣገደስቲ ናይቲ መንግስቲ እዮም ተሳቲፎም ነይሮም እቲ ዘረባ ድማ ወላ እውን ነቲ ጉዳይ ናይ ኣፍደገ ባሕሪ እውን ይትንክፍ እዩ በዘመድ አዝማድና በብልሹ አሰራር ህዝብ እንዲማረር ሆን ብለው ይሰራሉ ሶስተኛዎቹ የሐሰት ፕሮፓጋንዳውን የሚመሩ ክንፎች ናቸው መደበኛውንና ማህበራዊን ሚዲያ ኢትዮጵያ ጠላቶች ተልእኮ የተቀበሉ በሀገር ውስጥ ችግር ለመፍጠር የሚጥሩ ባንዳ ኃይሎች ከዕለት ወደ ዕለት አቅማቸው እየደከመ ተቀባይነታቸውም እየከሰመ መጥቷል የገንዘብና የሰው ኃይል ምንጫቸውም እየነጠፈ ነው ነገር ግን ፈጽመው እስኪጠፉ ድረስ ህግ የማስከበር የሰላም አማራጮችን አሟጦ የመጠቀምና ህዝብን የማንቃት ስራዎች ወሳኝ ናቸው ይህን ከምንሪኦ ዘለና ኣብ ውሽጢ ኢትዮጵያ ዘሎ ጸገም በዳሂና ሆነ ይመጽእ ስለ ዘሎ አብይ አሕመድ እንታይ ክገብር ዝፍትን ዘሎ ኦፍ ኮርስ ነቲ ህዝቢ ኣብ ጎኑ ኣሰሊፉ ነቲ ውሽጣዊ ጸገም ናይ ኢትዮጵያ ናይ ደገ ሓይሊ ድፊት ከም ዘሎ ናይ ደገ ሓይሊ ብዝገብሮ ዘሎ ከም ዝኸውን ዘሎ ዝብል ሽፋን ክገብረሉ ዝፍትን ዘሎ he can do whatever he want እዚ እቲ ሓደ ክፋል እዩ ዝያዳ ናብ ፋኖ ዘተኮረ ከምኡ ናብ ሸነ ዘተኮረ ክንብሎ ንኽእል ኢና ምስቲ ናይ ትግራይ ክኸውን ከሎ ግን ሓደ ቀጥታዊ ዘረባ እውን ገይሩሎ ሓድሽ ፕሬዚደንት ናይቲ ክልል ሸይሙ ከም ዘሎ ከም ዝፍለጥ ኮይኑ ገለ ካብቲ ውሽጢ ዝበሎ እውን ክንርኢና እስከ ንስማዕ ኣብዚ ምምሕዳር ትግራይ ምስ ኤርትራ ርክባት ዶ ክብል ዘኽእል ኣገዳዲ ነጥቢ ስምምዕነት ፈሪሞሎም ኤርትራ ድማ ንሽመት ሓድሽ ፕሬዚደንት ትግራይ ምክንያት ብምግባር ስጋኣታ ገሊፀላ ግዛኣታዊ ሓድነት ትግራይ ከምኡውን ምርግጋፅ ፍትሒ እቲ ኣብ ትግራይ ዝተፈፀመ ጀኖሳይድ ዝምልከት ነጥቢ ዘይተኻተቶም 8 ግዴታታት እቲ ጊዜያዊ ምምሕዳር ፈሪሞሎ ፕሬዚደንት ጀነራል ታደሰ ወረደ ሓድሽ ፕሬዚደንት ጊዜያዊ ምምሕዳር ትግራይ ዝኾነ ጀነራል ታደሰ ወረደ ካብ ቋማውን ሃገራዊ ላዕላውነትን ዝወፅእ ኩሉ ዝምድናታትን ንጥፈታትን ደው ክብል ተሰማሚዖሎም ሎማዓልቲ ጊዜያዊ ፕሬዚደንት መምሕዳር ክልል ትግራይ ኮይኑ ዝተሾመም ሌተናንት ጀነራል ታደሰ ወረደ ሕገ መንግስታዊ ስርዓት ሃገራዊ ላዕላውነት ከምኡን ካብ ስምምዕነት ፕሪቶሪያ ዝወፅኡ ተባሂሎም ዝተቆፀሩ ርክባትን ንጥፈታትን ደው ክብሉ ተሰማሚዖሎም ሓድሽ ፕሬዚደንት ነዚ በብፅዓ ኣትዩ ዘሎ ምፍፃም ተልእኮ ጊዜያዊ ምምሕዳር ኣብቲ ስነ ስርዓት ምትሕላፍ ዝተፈረመም ሰነድ ቃል ኪዳን ዝተመርኮሰ እዩ ሌተናንት ጀነራል ታደሰ ወረደ መሪሕነት እቲ ክልል ካብ ኣቶ ጌታቸው ረዳ ሎሚ ሰሉ 30 መጋቢት እዩ ኣብ ቤት ጽሕፈት ቀዳማይ ሚኒስትር ስነ ስርዓት ተኻይዱ ዘሎ ቤት ምክሪ ሚኒስትራት ኣብ ክልል ትግራይ ንኩሉ ዝሓቅፉ ጊዜያዊ ምምሕዳር ንምቋም ዝወፀ ደንቢ ኣጽዲቑ እዮም
ነፂብ ድማ ቀዳማይ ሚኒስትር አብይ አሕመድ አባል ፈጻሚ ስራሕ ህወሓት ዝነበረ አቶ ጌታቸው ረዳም ብ14 መጋቢት 2015 ዓ.ም ነቲ ጊዜያዊ ምምሕዳር ክመርሕ ተመዚዙ እዮም። ኢትራፍ ጀነራል ታደሰም ፈሪሙ ኮይኖም ኣብ መግለጺ ልኡኽ ድማ ጊዜያዊ ምምሕዳር ክልል ትግራይ ካብ ዝተኻተቱ 7 ነጥብታት እቶም ሰለስተ ንጉዳይ ሰላምን ድሕነትን ዝምልከቱ እዮም። ጀነራል ወዲ ወረደም ብትግሃትን ብተኣማንነትን ተፈጽሞም ቃል ካብ ዝኣተወ ሓላፍነታት ሓደ ድማ ካብ ሕገ መንግስታውን ሕጋውን ስርዓት ሃገራዊ ሉዓላውነትን ስምምዕነት ፕሪቶሪያን ዝወፅእ ዝምድናታት መወዳእታ ምግባር ዝብል እዮም። መቸም እቲ ወዲ ወረደ ዝበሃል ዘሎ ፕሬዚደንት ናይቲ ክልል ኮይኑ ተመሪጹ ኣሎ። ኩሉ እቲ ነገር ግን ሓደ ዓበ ድራማ ኢኻ ትርኢ። ትግራይ ሓደ ክልል እዩ። ሓደ ክልል መጠን ኢንተርናሽናል ዲፕሎማትስ ኣብ ዝተራኸብሉ እዩ እቲ ምስግጋር ናይ ስልጣን ዝግበር ዘሎ። አሚን ናይ ኣምሓራ ሪጅናል ሊደር ክቅየር ከሎ ኮሚዲው እንታይ እቲ ሃገር ኣነ ይርዳእኒ ናይ ዞባ ኣመሓዳሪ ወይ እውን ሓደ ክልል ኣመሓዳሪ ውሽጣዊ ሃገር ናይቲ ሃገር እዩ። ኢትዮጵያ ዝበሃል ብኻሎት ብውክልና ዝመሓደር ሃገር ክበሃል ከሎ ካብ ዜሮ ዝተበገሰ ኣይኮነን። ኣብዚ አብይ አሕመድ ዝበሎ ንእሽተይ እስከ ክንሰምዕ መጀመርያ እቲ ዝተገበረ ኣሜሪካ ግብረ መልሲ ናይ ኣሜሪካ ኣገዳሲ ስለ ዝኾነ ሚኒስትሪ ጉዳያት ወፃኢ ናይ ኣሜሪካ ሓጎስ ከም ዝተሰምዖ በቲ ተገይሩ ዘሎ ገሊጹ ኣሎ። ስለዚ ኣሜሪካ ዝበሃል ዩኤስ ኣፕላውድ ጣቅዒት ወይ እውን ሓጎስ ናይ ኣሜሪካ በዚ ናይ ምስግጋር ናይ ስልጣን ናይ ሌተናል ጀነራል ታደሰ ወረደ ከም ሓድሽ ፕሬዚደንት ኮይኑ ብምሕላፉ ሕጉስ ከም ዝኾነን ከምኡውን እቲ ናይ ውዕል ፕሪቶሪያ ንምትግባር ዝተገበረ መቐፀልታ ናይቲ ክትግበር ዝገበርዎ ከም ዘመጎሰ ዝነግር ዘሎ ሚኒስተር ናይ አምባሳደር ናይ ኤርትራ ናይ ኣሜሪካ ኣብ ኢትዮጵያ ኤርቪን ማሲንከ ዝበሃል ማለት እዩ said that selection of Lieutenant General Tadesse Worede as Tigray's interim president reaffirms the Pretoria Accords. ስለዚህ Pretoria ስምምዕነት Pretoria ይቀጽል ከም ዘሎን and shows a commitment to respond to the needs of Tigray and Ethiopia. ስለዚህ እቲ ጉዳይ ናይ ትግራይ ካፋሕ ክብለሉ ዝኽእል ዝነበረ ተመሊሱ ምስግጋር ናይ ስልጣን ይግበር ከም ዘሎን ነዚ ድማ ደብረጽዮን ዝመርሖ ዘሎ ጉጅለ ነዊሕ እዋን ዝሓተተ የአብ ኣሕመድ ድራማ ክገብር ዝፍትን ነይሩ። ነዊሕ እዋን ይገብር ኒ ጌታቸው ረዳ አሊኻ ነዚ ታደሰ ወረደ ተከኣልና ኢሎም ኩሎም ቶም ናይ ህወሓት ናይ ደብረጽዮን ይኹን መንጀሪኖ ዝርከቦም ኩሎም ሓቲቶም ነይሮም እዮም። አብይ አሕመድ ዓንቂፅዎ ነይሩ ነዚ ሕጂ ድማ ነቲ ፀገም ንሱ ፈጢርዎ ዝነበረ ከም መፍትሒ ኮይኑ ንዓለም ለኸ ኣኪቡ ኣነ ናይ ሰላም መራሕየ ሰላም ከምፅእ ዝኽእል እየ ብምባል ስልጣን ናይ ምስግጋር ኣብ ኢትዮጵያ ነፍፅም ከም ዘለና ገይሩ ይዛረብ ዘሎ። ግን ክዛረብ ከለኻ ገለ ለበዋ ድማ ዝደርብዮ ዘረባ ነይሩ። መጀመርያ ንእሽተይ እቲ ናይ ኣሜሪካ ምስ ህወሓት ዘለዎ ፍቕሪ ስቲል ክቕፅል ምዃኑን ናይ ህወሓት ደጋፊ ምዃኑ ድማ ደጊሙ ዘረጋግፅ ዘሎ። ምክንያቱ እቲ ናይ ትግራይ ኤሊት ዝገብሮ ዘሎ ፖለቲካ ኣሜሪካ ብቐረባ ከም ትከታተሎን ኣብ ትግራይ ዝግበር ፖለቲካ ድማ ማእከላይ ኣጀንዳ ናይ ኢትዮጵያ ጌራ ከም ትወስዶ ኢና ንርኢ ዘለና። ኣብ ክልል ሶማሊ ዝግበር ፖለቲካዊ ምስግጋር ኣሜሪካ ይኹን ካልእ ኤምባሲ ኮሜንት ክገብረላ ንርኢ ኢና። እሱ ዘይኮነስ ኣብ ኣምሓራ ዝግበር ዘሎ ፖለቲካዊ ነውፂ እውን ከም ዘሎ እውን ሪኣክት ገይሮም ላይ ፈልጡን እዮም። ዝኾነ ይኹን ዲቤት ክገብሩ ወይ እውን ዛዕቡ ክዛረቡ ኣይትሰምዖም ኢኻ። ናይ ትግራይ ግን ክንደይ ግዜ ናብኡ ከይዱ ኣሎ። ክንደይ ግዜ ካልኦት ዲፕሎማት ናይ ኣብ ኣዲስ ኣበባ ንትግራይ ክኸዱ ኢና ንርኢ። ናይ ትግራይ መራሕቲ ተባሂሎም ምስ ማይክ ሃመር ክራኸቡ ምስ ኣምባሳደር ክራኸቡ ለንቀነ እውን እቶም ካልኦት ፓርቲታት ዝበሃሉ ኣብ ኤምባሲ ናይ ኣሜሪካ ተጋቢኦም ምስቲ ኣምባሳደር ከም ተራኸቡ። ስለዚ ንኣሜሪካ ስቲል እቲ ናይ ህወሓት ኣጀንዳ ሰንትራል ከም ዝኾነ ኢና ንርኢ ዘለና። እዚ ብኡ መጠን ክትሪኦ ከለኻ ድማ እቲ ጉዳይ ቀጻልነት ብዘለዎ ሕልኽልኽ ከም ዝህልዎ ኢና ንርኢ ዘለና። እስከብዚ ያስምዑ መልእክት የአዋጅ ማሻሻሉ አሰራር መከተሉ እንደዚህ ያለም ግሬስፉል ፕሮግራም ማካሄዱ በሙሉ ልክ ለአንድ ሰው አይን እንደመቅጠም ነው። አይን የሌለው ሰው የሚፈልገውን ነገር በቀላሉ መከወን ይቸገራል። የህግ የአሰራር እንደዚህ አይነት ሴሬሞኒያል ጉዳዮች ለጀነራል ታደሰ በትክክል የሚያዩ ሁለት አይን ይሰጣቸዋል፣ አይናማ ያደርጋቸዋል። በህግ ላይ ቆመው አወያይተው ጊዜ ወስደው በሁሉም ፈቃድና ይሁንታ የመጡ ፕሬዝዳንት ስለሆኑ አይናማ ሰው ያደርጋቸዋል። ነገር ግን አይናማ መሆን ለማየት በቂ አይደለም፣ ብርሃን ይፈልጋል። አይን ያለው ሰው ብርሃን በሌለበት ቦታ ላይ
ወይም በጨለማ ውስጥ አይናማ ሰውና አይን የሌለው ሰው እኩል ናቸው ሁለቱም። ብሓፈሻ ልቦና ናቱ ታዘየላ ልቦና እንዲሁ ሼር ክገብረሎም ዝፍትን ዘሎ ሓደ ግዜ ናይ አብይ አሕመድ ኦፍኮርስ 7 ዓመት ምስ ገበርካ እንታይ ዝብል ዘረባ ኣሎ መሲልኩም ናይ ኢራንዮም ዝብልዎ ሓደ ህበይ ሳብ ቤተ መንግስቲ እንድሕር ኢኻዮ እቲ ቤተ መንግስቲ ይኮነን እቲ ህበይ ኣይኮነን ንጉስ ዝቕየር ይብሉ ታይዳ እቲ ቤተ መንግስቲ መካነ እንስሳ ዝቕየር ወይ ከዓ ሰርከስ ዝቕየር እዮም ዝብሉ አብይ አሕመድ መብዛሕቲ ግዜ ኣብ ዙርዩ ዘለው ማዕርዩ ወይ ልዕልዩ ልቦና ዘለዎም እዮም ካብኣቶም ፀብለል ዝበለ ኢንተሊጀንስ ወይ እውን ኤጁኬሽን ዘለዎ ሰብ ኣይኮነን መብዛሕቲ ግዜ እቲ ክዛረቦ ዝፍትን ግን ልክዕ ከምዚ መምህር ነቶም ተምሃሮ ብትምህርቲ ብደረጃ ፍልጠት ተመክሮ ትሕትዩ ስለ ዝኾኑ ልቦና ከካፍሎም ከም ዝፍትን ዳርጋ እቲ ዘረባ ናቱስ ናይ ምቁንፃብ ዓይነት ክትብሎ ትኽእል ኢኻ ሕጂ ብዛዕባ ዓይኒ ዘለዎን ዓይኒ ዘይብሉን ብሓፈሻ ልቦና ይከካፍል ዝፍትን ዘሎ ንቅርብ ኢሉ ዝሰምዕ ሰብ ግን ብኣሽሙር ነቲ ናይ ትግራይ ሓሸውዬ ከም መላገፂ ይጥቀመሉ ከም ዘሎ ብዙሓት ሰባት እዮም ክገልፁ ርየ ዘለኹ ጀነራሊ ውሽጣዊ ጉዳይ ናቶም ብስርዓትን ብሕግን ኣብ ቅድሚ መጋባያ ናይ ዲፕሎማት ናይ ዓለም ኣረኪብና ካለና እዚ ዝሃብናካ ድማ ተሓሲቡሉ ዝተዋሃበካ ለበዋ ስለ ዝኾነ ኣነ ዝበልክዎን ኣነ ዘልዮን ክትገብር ኣለካ ዝዓይነቱ ትለበዋ ኢንጀነራል ክንሪኦ ከለና ካብዚ ኩሉ ድራማ ዝተረዳእና ነገር እንተሎ አብይ አሕመድ እዘን ለንቀነ ወለቕ ዘለቕ ክገብረን ዝቐንየ እውን ንተጋሩ ሓደ መልእኽቲ ከመሓላልፈሎም ስለ ዘለዩ there is a boss ኣነ ቦስ ምዃነይ ብዘይ በኣይ ክትገብርዎ ትኽእሉ ወላ ሓንቲ የለን የስ ካባይ ንላዕሊ ካባይ ተፈንቲትኩም ክትከዱ ትኽእሉ ኢኹም ክትዕመኩም ግን ኣይኮነን ስለዚ ክትዕመኩም ስለ ዘይኮነ ተንበርኪኽኩም ኣብዛ ናተይ ቦታ ድሌታትኩም ክትሓቱ ክትክእሉ ኣለኩም ኣነ ድማ I can do anything I want to ዝብሎም ዘሎ እዚ ኸ እንታይ እዩ ትግራይ ኣብዚ ሕጂ ዘላቶ ወላ ወንኪድ ናፃ ሃገር ኩን እንድሕር ኢሎማ ከም ዘይክእሉ ገይሩ ፕሩፍ ገይሩላ አብይ አሕመድ ስለምንታይ ከም ዝብለኩም ዘሎ ትግራይ ቁጠባ የብሉን ጀነራሊ ኣለዋ ክልላት ነፍሰን ንክኽላዕ ባእታታት ዘለወን ፈርዲኹምሎ ትግራይ ከም ዝርዮ ዘለኹ ኣነ ግን ዋላ ወንኪድ ከም ሃገር ኩን እንደዝበሃል ነይሩ ክኸውን ኣይክእልኒ ትግራይ ከም ሃገር ትበሃል ኣጀንዳ ንኤርትራ ገለ ጎቢጥካ ድዩ ካብ ገለ ሰሪቕካ ድዩ ክኸውን ዝኽእል እምበር ኣብዚያ ሕጂ ዘለዋ ኣቃውማ ከም ሃገር ኩኑ ተባሂሎም እውን ክኾኑ ብቅዓት ከም ዘይብሎም ኣቦ እውን ዘረጋገፀ ይመስል ጀነራሊ ክንሪኦ ከለና ግን እቲ ፖለቲካል ሰርከስ ናይ ኢትዮጵያ መመሊሱ እናባእሰ ይኸይድ ኣሎ ሕጂ ኣነ ይኹን ንስኻትኩም ከነስተውዕለሉ ዘለና ኢትዮጵያ ናበይ ገፃ ትኸይድ ትግራይ ናበይ ገፃ ትኸይድ ምዕዛብ ከድልዮ ይኽእል ኸውን ግን እንድሕሪ ሕቶ ናይ ትግራይ ፀጥ ከብሎ ክኢሉ ኣብ መስመር ክእትዎ ክኢሉ ሓንቲ ቀላዕ ኣገዳሲት ክትተርፈ እያ እሳ ድማ ሕቶ ናይ ኣምሓራን ሕቶ ናይ ፋኖን ክኸውን ሕቶ ናይ ፋኖ ድማ ምናልባት አብይ አሕመድ ነቲ ድሌት ናይ ህዝቢ ትግራይ ክንምንታይ ማኒፕሌት ክገብሮ ይኽእል መጀመርያ ክገብሮ ዝኽእል ኮይኑ ዝስምዓኒ ነቲ ናይ ኣምሓራ ከምዚ ናይ ትግራይ ገይሩ ዝኾነ ይኹን ሰትል ክገብሮ ከደቅሰሉ ዝኽእል መንገዲ ክፈጥር እዩ is it going to be possible ከይከኣል ድዩ ክገብሮ ድዩ ካልእ ርእሲ ክኸውን ከሎ ብዝተኻለ መጠን ብወታደራዊ ዓይኒ ዝገበሮ ኣይሰለጦን ዘሎ ህዝባዊ ቃልስና ተቐይረ ስለ ዝመፅ ዘሎ ብወታደራዊ ዓይኒ ኣይከውን እዩ እንድሕሪ ጠቕላላ ብወታደራዊ ብሰላማዊ መንገዲ ዝኾነ ይኹን መዛዘምን ክገብረሉ ዘይከኣል ኮይኑ ቀሪቡ ድማ ወታደራዊ ስጉምቲ ክወስድ እዩ መሊሱ ነታ ካልይቲ ዝገብራ ወታደራዊ ስጉምቲ ግን በይኑ ዘይኮነ ንተጋሩ እናሰሊፉ ወልቃይት ምለሱ ዶ ገለ ኢሉ ምስኣቶም ኮይኑ ንኣምሓራ ብክልተ መንገዲ ክሃርሞ ክፍትን እዩ ምናልባት ነቲ ናይ ፋኖ ዝበሃል ቃልሲ ድማ ንከጥፎ ዕድል ክቦ ይኽእል ኸውን እዩ ስለዚ ኣብ ትግራይ ኢንቨስት ክገብር ከምዚ ንዓፋር ገለ ዝገብር ዝነበረ ናብ ትግራይ ክገብር ክእል ኸውን እዩ ብኡ ገይሩ ድማ ነቲ ናይ ንተጋሩ እቲ መሬት ናይ ምዕራብ ትግራይ ዶገለዶ ክተማልሱ ኢኹም ብኡ ጌርኩም ድማ ነቲ ናይ ኣምሓራ ቃልሲ ንቕተሎ ኢሉ ነዚኣ ክገብር እንድሕር ክፍትን ዝኽእል ኮይኑ ይስማዓኒ እንተሰሊጥዎ ድማ ኔክስት ስቴፕ ናቱ ስልጣን ናቱ ኮንሶሊዴት ክገብር እዩ ነቲ ዘሎ ኣብ ዓዲ ውሽጢ ሃገር ዘሎ ፀገማት ንኩሉ ሓሊፉ ሓይሉ ሒዙ ገበል ኮይኑ ድሌቱ ከስምር ክፍትን እዩ ኩሉ እዚ ንብሎ ዘለና ግን እንተታት እዩ ንኸይከውን ዘፍቅድ አብይ አሕመድ እቲ ቀደም ዝነበረ ቁጠባዊ ጭዋዳ ክህልዎ ኣይኮነን ብዙሕ ናይ ደገ ሓገዛት እናጎደለ ክኸይድ እዩ ሃገራት ካልኦት ቀዳምነታት ስለ ዘለወን ሓንቲ ትኬት ጥራያ ዘላቶ ብፍላይ እታ ትኬት ንዕናቱ ዘላቶ ድማ ኢማራት ዝበሃል ሃገር እዩ እቲ ኢማራት ዝበሃል ክንዲ ምንታይ ኢንቨስት ይገብር ይኽእል
أقداسي كون إسكازيا نشتي سمعوا أبزي سلام قرحة مزعوم أبزو ونزي كابتن من أفريقيا وفر الجبرة هجرات قدامي ثمان تسرعة تبهل ما بعد تشاينا مبلنا فزي كنا أمريكا ويزن أوروبا هجرات عند إنجليز دي فرنسا كمون ميبي زن عبيت على هجرات بعد جابان تركي السعودية قدام سوعنا مسلمي هنا بثلاث ساعات زيها حبرات إمارات عرب وإمارات UAE قدامي ثمان تسرعة قال أنا تشاينا حليفات تاسي قدامي ثو أفريقيا وين لا فات تي نيو حاجة زارب كمان قدامي مخانات راح يكون بتعزز سفما قديم كسب حجة كابز ما أبزي كسب حجة خمرين الله أبزي المسعمات كا عري خمسة وستة زرب ولا زرب مو لازم ننتهي خبير فراوين نحنا قداس مالتي أبتزو بنادي وأبكالدي وبحلف بحلفين سيتي بعد تحزب بس روح تحصلوا مالتي ناي كتابة ناي بوليتيكا ناي وتهدرون كذا سواتات زلوا ويمثل خبير فراوين سي نحاول مرداتا نيو نحاول مرداتا كلنا زقبوا إلى حد حدنا تفتح حسكوا مسئلة لهمو لكنا وعلى حال مساهم thank you وكمتي بزحت ناي معكنات ناي زيناتات كم سمعوا ناي UAE أبزي حلف حموش عامت من هناك أبزي وان كوفيد نبلوها كل شحن أحسن جعتنا عسران جميل وصعب جلله حموش عامت بتعمي بتعززها مقدري توفرنا أفريقيا بس الحمد لله أبزا ناي موداتا أخذ سبساب دلونا كل شحن أحسن سلستنا أبنت 110 بليون وفري يرى على مالتي ونا UAE أب أفريقيا بزحت هجراتي ومعرية يكونن قال يوم مزحت وبعد قص قال بزح خون أبزن دو بعد دلوا هجرات من بزح من خون قال بتزامدي أب كله المعراب ديو أب براء ديو أب كله زرق هذا اللوي وتناي وفرنا إمارات مو لكنا شينا مالتي لازم 110 بليون أبنت كورا در كله بزا ناي مستكفش عن إسرائيل سلسن بس ناي شينا درجة فرقو يدخون حرشة بتلقى حجنتاينا نرد لنا تي وساني حيلك خون زغل داني صبو جرجليت ولو أبناتو إريتريا فيرست زبلكيتكم رايوا تبغى تقولنا تعزبتيه بلو إمارات زبحال وسان هجري خون مغنياتو أمريكا عبيتي جنبارات سلزلوا نيراشا قدايلو نيران قدايلو نحوتي قدايلو لا كلهم قد بقولوا إنما ناي تشاينا قدايلو مسيرو بازلهم سحابون سلز أمريكا بجنزب زأكل بس أبو خينو نيرترا كج أنا نقاي زبل calculation يلن أتيك عند بداهي كونسل الحيلي تي إمارات زبها الحيلي السدما أبتكرنا أفريقيا بفلا يدما أتوكرنا إنفستمنت ناتو أو ودبات تتوكري ودبات بتأمين نتكل ودبات نايك بحري يكون نتنا أفريقيا ودبات كنترول كجبر كمتنا تشاينا موديل يزغدر أو ودبات تشاينا كم زجبر بزح نقدي سلزلوا بودبات كاسل زات نقدي أقداسنا سلزلوا يتسر زجن نقدر ترايز اللي وده يكون نتوقع دبات تتقاطع سيركا نهجرات كتقاطع أرسل تغل زبل إيرترا ما كل التأزين أقدس ودبات حسبن بات أنت لزلوا نزيعة عندما كامت ما تعدوا على سلدي فلت من البات نسمع سيرتراك سما مع زي كل انتو حرقينه بمن قدتنا إثيوبيا أجندة غيرو نابتن ودبات نممتع بزح سلتات كفتن كم سخل مجنزابيا دلي زي هجي بينا مغانينا غنريو أبز سمعوا كانت تحازو منتا የኢትዮጵያ አካል ናት። ኢትዮጵያ ኤርትራን ኮሎናይዝ አድርጋ አታውቅም። ኮሎናይዝ ያደረገቻት ጣሊያን ናት። የኢትዮጵያማ አካል ስለሆነች ኢትዮጵያ እንድትመለስ ነበር የምትታገለው። ኢትዮጵያ የሚባለው አካል በርከት ያሉ ኤሪትሪያኖችንም የሚያቅፍ ህዝብ ነው። ህዝብ አንዱን ክንዱን አንዱን ክፍሉን አንዱ ሌላው ወገን ኮሎናይዝ ያደረገው። ለምሳሌ እንውሰድ። ቢሌኖች የአገው ህዝብ ቅርንጫፍ ናቸው፣ ግን ኤርትራ ውስጥ ነው ያሉት። ቁናማዎች ከፊሉ ኢትዮጵያ ውስጥ ሕጂ እንታይ ኣብ ምንታይ ዝብል ኣጀንዳታት እዮም መፅኦም ዘለዉ እዞም ሰባት እዚኣቶም ፅቡቅ ጌርና ድማ ከነሰብለሎም ኣለና። በቲ ሓደ ኤርትራውያን ኣካል ናይ ኢትዮጵያ ኤርትራ ሲ ኣካል ናይ ኢትዮጵያ ነይራ እዮም ዝብሉና ዘለዉ። ሕጂ ምባሎም ሓድሽ ነገር ኣይኮነን። ንዓመታት ዝቐፀለ ድራማ እንድዩ እዚ ካብ ግዜ ናብ ግዜ ሓንሳብ ይዝዕል ሓንሳብ ይብርትዕ እዩ። ንሕና ይገዛእናኩምን እንታይ ደኣ ኣካል ናትና ስለ ዝኾንና ንሕና ክንገዛእ ይንኽእል ኢና እዮም ዝብሉ ዘለዉ። ክበልዓካ ዝደሊ ዝነበረ ዝብሲ ኣነ ዝሓልየልካ ክብለካ ከሎ ከም ድልየቱ ክብል ይኽእል እሱ። ኤርትራዊ ግን ኤቭሪ ታይም ዝዘረባ ደምፃልኩም ዘለኹ ኣይ ኖው ንኤርትራውያን ከም ዘቆጥዕ እቲ ቁጥዐ ድማ ኣንፃር ኢትዮጵያ ንክንፃረፍ ኣይኮነን፣ ኤርትራውነትና ንክግንፍል ሓድነትና ንክንሕይል እዩ። እዚ ዘረባ ዘምፃልኩም ኣነ ብኡ ተቆጢዕና ሓንጎልና ክንስሕት ኣይኮና፣ መሊስና ሓሪና ኣብ ጉዳይ ናይ ሃገርና ኣብ ጉዳይ ናይ ልኡላውነትና
ምስጢር ዓወት ናይ ኤርትራ ኢትዮጵያ ስለ ዝበዝሑ ወይ እውን ሓፂን ስለ ዘለዎም ወይ ክንዶም ገንዘብ ስለ ዝረኸብና ኣይኮነን ሓድነትና እዩ ምስጢር ሓይልና ስለዚ ሓድነት ንህዝቢ ኤርትራ ንምዕዛዝ ድማ ይሕግዙና ኣለዉ ብግምት ኣሉ ንሳቶም ዝኾንዎ ዘለዉ ድማ ክንርኢ ንሳቶም ክንምንታይ ድራማ ክገብሩ ይኽእሉ ኤርትራ ኣብይ ኣሕመድ ዝፅበዮ ዘሎ ኣብ ቅድሚኡ እዚ እዩ ዝመስል ሓደ ዓብይ ትካል ናይ ኢትዮጵያ ወይ እውን ሓደ ዓብይ ጨንፈር ናይ ኤርትራ ሚኒስትሪ ጥዕና ናይቲ ሃገር ኣብ ሓደጋ ወዲቑ ከም ዘሎን እቶም ሰራሕተኛታት ኣብኡ ዘለዉ ድማ ሓደ እቲ ናይ ዩኤስኤድ ዓብ ደገፍ ኣብዚ ዝወርድ ነይሩ ተኣልዩሎ ኣብ ልዕሊ እቲ መንግስቲ ነቲ ዘሎ ኢንፍሌሽን ምንሃር ዋጋታት ክከላኸሉ ስለ ዘይከኣለ እቶም ሰራሕተኛታት ናይ ጥዕና ሰላማዊ ሰልፍን ኣድማ ክገብሩ ምዃኖም እዩ ዝንገር ዘሎ ፓብሊክ ራይዚንግ ብፍላይ ኣብቲ ሲቪል ሴክተር ህዝቢ ክለዓል ከሎ ነቲ መንግስቲ ዝበርትዐ ክኸውን ዝኽእል ንሱ እዩ ዘሎ ፀገማት ኣብቲ ሃገር ኣዝዩ ከቢድ ኣብ ልዕሊ ምዃኑ ምልዓል ናይቲ ህዝቢ ድማ እቲ ቀንዲ ነቲ ዘሎ ሽግር ናብ ዝግባኣሰ ክወስዶ ዝኽእል ነጥቢ ንሱ እዩ ክኸውን ዝኽእል ሓደ እቲ ዘሎ ድራማታት ብኩሉ መንገዲ ክንሪኦ ኢና ሕጂ ሓደ ኣይተገዛእኩምን ኣካልና ይኹም ነርኩም እዩ ዝብለና ዘሎ ንቐፅል ኣብዚ ኸ ለምን እርግጠኛ የምንሆነው ነገር ምን መሰለህ ኢትዮጵያን በዚህ መልክ አግቶ አንገቷን አንቆ ይዞ መቀጠል አይቻልም የማይቻለው ነው መሰለህ ከሌለን ይለለ በዚህ መልክ ከቀጠል በዚህ መልክ ጉሮራችን ሳንቀን አዳሜ ዛጋ ነገር በሆነ ቁጥር የኛ ህልውና አደጋ ውስጥ እየገባ ሁሉ እዚ እውን ከም ወትሩ እንታይ ዝብል ዘሎ ባሕሪ ኣብ ደገ ባሕር ናትና ወሲድኩም ኣብ ጎረሮና ሒዝኩምና ክትቅፅሉ ትኽእሉን ኢኹም ምስ ኣቢ ክትዘራረብለኩም እንተዘየለ ኣብ መወዳእታ ክሳራይ ይከውኒ ኤርትራውያን እናመኸረ እዩ ዝነግር ዘሎ ባይ ዘ ወይ እዚ ሰብ እዚ እንታይ ዝብል ኣርቲክል ብዛዕባ ወፂኡ ነይሩ መስለኩም እዚ ሰብ እዚ ክንምንታይ በቲ መንግስቲ ፕሮፓጋንዳ ዝገብሩ ናይ ኣቢሲ ኣቢ ዝኸፍሎም በዓል እዚ ተራ ሰባት ኣይኮኑ ንብለኩም ኢና ኣብዚ ሓድሽ ካብ ቤት ፍርዲ ናይቲ ሃገር ዝወፀ ዘረባ ኢና ንርኢ ዘለና The government responds to the court by saying that it does not know the address of the activist. መንግስቲ ናይ ኣቢ ነዚ ሰብ እዚ ንብዙሓት ሰባት ብፍላይ ንተወለድቲ ኣምሓራ የጥቃዕ ስለ ዝኾነ ኣብ ቤት ፍርዲ ምስ ተኸሰሰ መቕፃዕቲ ንከይወርዶ ክትከላኸለሉ ከም ዝፈተነ እዩ ዝንገር ዘሎ ንብዙሓት ሰባት ብምፅላም ዝፍለጥ ሰብ ኮይኑ according to the federal high court ይብላ ኣሎ ስዩም ተሸመ to appear ዕለት 30 ኣብ ዝሓለፈ መዓልታት ማለት ኣብ ቤት ፍርዲ ክቐርብ ከም ዝግብኦን ንቤት ፍርዲ ጥሒሱ ከም ዘይተሳተፈ እዩ ዝንገር ዘሎ the individual was accused of tampering with the trial by naming Ato Yohannes and Christian Tadele who currently in custody ካልኦት ሰባት ኣብ ቀይዲ ንዘለዉ ብዙሕ ግዜ ዝዝልፍ ዝነበረ ሰብ ምዃኑን ኣብ ቤት ፍርዲ ንክቐርብ ተሓቲቱ ድማ ክቐርብ ከም ዘይከኣለን ስለዚ እዚ ሰብ እዚ ብመንግስቲ ዝኽፈልን ገዛ ዝተዋሃበ ሰብ ክነሱ ኣብ ፖሊስ እቲ ኣኽባር ሕጊ ናይቲ ሃገር ከይዱ ኣብ ሕጊ ንከቕርበውን ከም ዘይከኣለን ገለ ካብቶም ክሱሳት ድማ ነቲ ፖሊስ ንሕና መርዒና ኣብ ገዛኹም ክንወስደኩም ንኽእል ኢና ክሳብ ምባል ከም ዝበፅሑን እንታይ ዘርእየካ ሕጊ ናይቲ ሃገር ዝብልዎ እውን ልዕልዩ ከም ዝኾኑ እዚኦም ሰባት እዚኣቶም ብገንዘብ ጥራይ ዘይኮነስ ልዕልና ሕጊ ከም ዘለዎን ኣብ ዘለኩም ትሕት ኢልኩም ተሪኹሞ ምናልባት ምርኣይ ምእማን ስለ ዝኾነ ኣገዳሲ እዚ previously activist ስዩም ተሸመ was charged with ኣብ ላዕሊ እንታይ ይብለኩም ኣሎ there was somewhere ክንምንታይ ብመንግስቲ ዝእለ ሰብ ምዃኑ yes ኣብዚ ያላትኩም ታሕቲ ውርድ እንድሕሪልና ኣብ ላዕሊ ተሸፊና ስለ ዘላ ኣብ ታሕቲ ባይታ ሓደ ኣቶ ዮሃንስ said ስዩም ተሸመ was a government activist who was given a house paid salary and provided with security ስለዚ ገንዘብ ገዛ ዝተዋሃቦ መኪና ዘለዎ ብመንግስቲ ዝኽፈል ኣክቲቪስት ከም ምዃኑ መጠን ድሌቱ ንክገብር ተፈቒድሉ ዘሎ ሰብ ምዃኑን ንዕኡ ኢቨን እቲ መንግስቲ ገበን ገይሩ ኢሉ ንክኸሰውን ከም ዘይከኣለን ኣብ ሕጊ ንከቕርቦውን ከም ዘይመረፀን ስለዚ እዞም ሰባት እዚኣቶም ቀለልቲ ሰባት ኣይኮኑን ንሳቶም ዛረብዎ ምስ መንግስቲ ቀጥታዊ ርክብ ዘለዎ ሰባት ምዃኖምን ኣጀንዳታት ናቶም ክንሪኦ ከለና ድማ መንግስቲ ብወቅዕ ክዛረቦ ዘይደሊ ነቲ ህዝቢ ብሬን ዎሽ ኣብ ምግባር ግን ዓብ ተራ ዘለዎም እዮም ኣይሆብ እቲ ውሽጣዊ ነውፅ ድማ በዓል እዚ ልዕሊ ሕጋውነት ክኾኑ ከለዉ እቲ ተወላዲ ናይ ኣምሓራ መመሊሱ ቅርሕንቲ ይስምዖ ከም ዘሎን ኡ ገይሩ ድማ እቲ ጉዳይ ሓደ መዓልቲ ክፍንጀር ከም ዝኽእል ኢና ንርኢ ዘለና so much about this ንሕና ንከታተሎ ነቲ ሓበሬታ ድማ ናባኹም ከነምፃልኩም ኢና ናብቶም ስቱቢት ክንሰግር ሕጂ ትዕወት ብል ባንዴራና ተሸኪምካ ሓደ ትግራዋይ ግን ናይ ኤርትራ ባንዴራ ተሸኪሙ ኤርትራ ትዕወት ዝብለ ተምፅለይን ባርያ ከምኡ እዩ ሓሽከር ናይ ኩሉ እዩ ዝኸውን ባርያ ኦኬ ዶ ልመዶ
This is a big slap. عباي بل تግራይ This is a big slap دبلካ ንዓኻዳት ስማዓካ ተኮይኑ የስ ንዓኻዮም ኮሚሎም ባንዴሮም ተሰኪምካ ትግራይ ትዕወት ትብል ነርካ ትግራይ ትዕወት ትብል ነበርካ حراي ገበርናካ ባርያናትና ኢና ጌርናካ እንታይ ከስ ከብሉ ንኤርትራ ዝድግፍ ባርያና ይግደፍ ባርያና ሻዕብያ ይብሉ እስኻኳ በቶም ዝጸርፉኻን ጥፍ ዝብሉኻ ዘለዎም ባርያ ኮይን ካለኻ ኣነስ ናይ ብሓቂ እዮም ዝሕጉሱን ተጋሩ ቤላ ጌሮም እዮም ዘላድድዎም ዘሎ ኣብዚ ዋን እዚ ቤላ ጌርና ኣፃዊትናኩም ኢና ክንደይ ግዜ ኮሚሎም እዮም ተጋሩ ዘይክንስኹም ወላ እውን ክትመርፅዎ እውን ትኽእሉ ኢኹም ግን ቤላ ጌርና ተፃዊትና ከም ማስቲካ ሓይክና ጉሒፍናኩም እዮም ዝብሉ ዘለዉ I like this I mean ከም ተጋሩ ጽቡቅ ጌሮም እዮም ትምህርቲ ዝብዎም ዘለዉ ክመሃሩ ዝኽእሉ ተኮይኖም ኣብዚ ካ ስምዑ ካልእ ኮሃ በፊዕካ ተባቲልካ ተሰዊካ ገደመላ ሕጂ ሓድነት ይፈጥር እዚ ሓድነት እዚ ከዓ ብንትሶ ዝኽእል ሰብ የለን በቃ ንዑ ዓቂብካ ሱቕ ዘይትብል እንተ ካብ ካልእ ስእልካ ወጠንጠን ስኒ ስራሕ ኢና ኮይኑ መን ዘተንኪቱካ ስኒ ስራሕ ኤርትራዊ ኢልካ ሱቕ ትብል ተወዲዩ ከም ኤርትራዊ ኮሃ በፊዕካ ተባቲልካ ተሰዊካ ገደመላ ሕጂ ሓድነት ኣቶም ሰብኣይ እዞም ሰብኣይ ናይ ብሓቂ እኮ እዮም ከገርሙኒ ጀሚሮም ዘለዉ ኣሚን ከምዚ ዓይነት ውርደት ተራእዩ ይፈልጥን እዩ ነዚ ሰብ እዚ ቤላ ጌሮም ትምህርቲ ይቦም ኣለዉ ዝመሃር እንተኮይኑ ሓንቲ እሳ ጥራይ እውን ኣይኮነትን ዳርጋ ደጊምካ ደጋጊምካ እዩ ትፅፍዒት ዘሎ ፅቡቅ እዩ ድማ ትምህርቲ እዚ ኣብ ካሊኦም ከድህቡ ነይሩ ኪድ ኣብ ቻይና እንዶቶም መንስያት እንታይ ገብሩ ኪድ ኣብ በዓል ሽወደን እቶም መንስያት እንታይ ገብሩ ሞረ እዮም ኣብዚ ግን ኣብ ትግራዋይ ዲ ሓጋበይ መፂ ተጋሩ ዲና ኣይኮናን መንነትና እንታይ ዶ ገለ ክንብል ነውዕልሲ ኣነ ዕድመይ 80 ዕድመ እዩ ኖ ግንሲ يقولون نايتهم من السات أنا يخوم قبل زقبان نيرو كمان سمت حدث سمنا عاوز كرس كابينا متينا قال لنا خالص زي حسبوا يقول لنا نبينا نكيدو قوم يخحسب زي كم نقدر يسر حبس عالم كلها قال لنا قد فتر قال هاجر كلا تكازك دفكا كان صورن تلوكا انت يتخال زي عقر كابتوش تخا أنا كوي جرماني نحسا انت يقول له مالتي بتوي تم قلولا وزلهم دمكم وزول كل زوع ولا انت قلولا I don't know ندعي قال قد سمعهم كوينو قاب حدا يولدوا ويقال ماله انت يخم زبرهم كنا يرد عنني نعمت اب حاجه ناسي ابز متى حد ندعر كيتكاس وسعوا تناتهم زر ندعر قال يوم اسلام كريستيان شمالهم نعمت عمد ميكائيل شمو علي بحقو قال ملقن والحدث لهم سلام نبرو كابينا كان من يمشي وسدو قال مله قدم مو اسلتن حجركا دحرتم انثروبولوجيست يالو اوسيلم تماراميرم ينغروها نخد فلت راي كالي كن انتاي خات دليو خالي ايفلت نخد فلتو كن تماراميرم نغروها كاب سئلكا سباويان نبحال نيرنا اغازيان نبحال نيرنا دومني لو ابيا كما همسي كازيتا اغازيان نبا انا هيستوري تمايرناي ኢትዮጵያ ገለ ሰሚዒ ይፈልጥን ኣነኹም ኣበይ መፅሓፍ ስለ ዘርአዩ ሓራይ ኦኬ ሓራይ ዋ ታ ከመይ ዝበልዎ ትምህርቲ እዚ መፅሓፍ ዘየንብቡ እንዲኦም ቶም ከምኡ ዝብሉ ዘለዉ ፀገም ኮይኖምና ዘለዉ እኮ ሰብ እዮም መፅሓፍቲ እንቢቦም ተወኪሶም ተዝኾኑ ነይሮም እኮ ኣብ ታሪክ ኣይንበርን እዩ ብዘየገድስ ካበይ መፂኻ ኣበይ ኣለኻ እዩ ስለዚ ኤርትራ ኣበይ ኤርትራ ተወሊዱ እዚ ኣበይ ኤርትራዊ ኢልና ተወሲድናዮ እንታይ ክንገብር ንኽእል ንዝቕፅል ወለዶ እንታይ ክንገድፍ ንኽእል ከመይ ጌርና ነታ ሃገር ካብ ዘላቶ ኣክንዲ ንፀገማታ ኢንጂነር ክትገብር ትውዕል ካብቲ ፀገም ከመይ ጌርና ናብ መፍትሒ ከነሰጋግራ ንኽእል ዝብል ኣተሓሳስባ ንክንሰርፅ ኩልና እንተ ንፅዕርቲ ዝበለፀ እዩ ነይሩ ኣበይ እሞ ኢልኩሞ እዛ መልሲ ዝወሃብ ዘሎ ግን ናይ ብሓቂ ዘገርም ኮይኑ ረኪበ ኣለኹ ኣነ ሓይቶ ንህና እንዳኣሉ ኣካርሲ ዓለም ይነብር ተሳኢሉ በዓል ጣልያን በዓል እንግሊዝ ይመስክሩሉ ህዝቢ ኢትዮጵያ ተገዲዱ እንዳኣሉ መራሕቲ ወያነ እንዳኣሎም ዝበደሉ ኣብዘይ መሬትና እማን ይጨቆኑ ኣብዘይ መሬትና እምኒን ይጭቁንን ኣብዘይ ባሕርና ናይ ንሕምስን ዘይዓሰናይ ንጠብስን ካርሳ ናይ ኤርትራ ኣይትመለስ ኣይትኽለስን ወርቂ እያኻ ምንም ኣይትሃስስን ሰላም በሉለይ ነቶም ጀጋኑ ሓለውቲ ወሳስን ካብ መጀመርያ ስጋሕዶም ዝሕንጠት እንዘርኻ ዘረባ እዚ ኣላ ዝተፈረየ ዕገርግር ዝተሓበየ እንገርግር ይበሃል يعقرقر الله وعلى حدود تحرك أي حادنت بزحنت ناي حزب ختم خران إذا حدش نجار يكونن إتي أمنات كاليو إتي سجا خالي
بچبود دين زار بكير حنا بس درس نعيا كوي أبي عبها حبوي ስለዚህ እዚ ፍልልያትና ሃይማኖት ዝበሃል ነገር ብትውልድ ስለተኣሰረ ሓድሽ ነገር ኣይኮነን ብዓብዪ ህዝብና ለባም ሓንቲ ኣነ ክዝክር ኣብ ዝቐረባ ግዜ ጅውን ብሂወት ያላን ሓንቲ ነገር ከርድእ ዝኽእል ኣነ ከም ኣብነት ካብ ከረን ስለ ዝመፃኹ ብሓደ ናይ ምንባር መንፈስ ኣብ ኤርትራ ብዝበለፀ ጎሊሑ ዝረኣየሉ ቦታ እንተነይሩ ከረን እዩ ነይሩ ብዙሓት ብሄራት ሃይማኖታት ሞት ህዝቢ ድማ ብሓደ ንነዊሕ ዓመታት ናይ ምንባር ኣገይን ኣነ ኩሉ ግዜ ኣብ ሱፐርፊሻል ወይ ከዓ ብቲዮሪ ክዛረብ ዘይኮነ ኣብ ተግባር ክንሪኦ ከለና ኣብ ከረን ከባቢ ዘሎ ብፍላይ ኣብ ከተማ ከረን ህዝቢ ትግረ ብሌን ትግርኛ ዳርጋ ብሓደ ብሰላም ናይ ምንባር ክእለት ነይርዎ ኣብ መንጎ ፈተናታት የጋጥሞ ይነበረ ማለት ኣይኮነን ዝያዳ ክስራሓሉ ዝኽእል እቲ ናይ ኤርትራ ከም ኤርትራውነት መንፈስ ንክዓቢ ተኮይኑ ኣብ ከረን ብዙሕ ስራሕ ክስራሕ ቀፂሉ እውን ክስራሕ ከም ዝግባእ ምክንያቱ ሜልቲንግ ፖት ወይ ከዓ ኤርትራ ብሓደ ተኸባቢርካ ናይ ምንባር ህያው ኣብነት ክኸውን ዝኽእል ኣብ ኤርትራ ከረን እዩ ብዙሓት ሃይማኖታት ብዙሓት ብሄራት እሞ ከዓ ኦሪጂናሊቲ ናቶም ከየጥፉ ብሌን ከም ብሌን ትግረ ከም ትግረ ትግርኛ ከም ትግርኛ ክርስቲያን ከም ክርስቲያን ኦርቶዶክስ ከም ኦርቶዶክስ ካቶሊክ ከም ካቶሊክ ኣስላም ከም ኣስላም ብምሉእ ብሰላም ዝነብረላ ሃገር እያ ከተማ እያ ነይራ ስለዚ ነዚ ነገር እዚ ኣብ ካልእ ረፕሊኬት ንክንገብሮ ዝያዳ ክስራሓሉ ከም ዘለዎን ኤርትራ ድማ ብዙሕ ፅቡቅነት ዘለዎ ሃገር ከም ምዃና መጠን ኣስተውዒልና ንክንከይድ እዚ ኣብ ደገ ንሪኦ ዝነበርና ኣንዳር ኣካይዳ ድማ እንቋዕ ከማን መፅኡ ሰብ ሰሚዒዎ ጥፍ በሎ ጥራየ ዝብላነ ዓብ ትምህርቲ ዓብ ኣብነት ይብዎ ኣሎ ነቲ ሕብረተሰብና ነዚ ፈሊጥና ኪኑ ክንጥምት ተኺልና ድማ ትዝበለፀ እናበልኩ ናይ ሎማ ኣርስታብ ዝኽውድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ሰብስክራይብ ግበሩ ናብ ካልኦት ኣመሓላልፍዎ እናበልኩ ምዝያ ፍሊት ደርፊ ገጥፈኩም እየ ኣብ ካልእ የራኽበና ፅፅብቑ ቻው ደምና ከይንቐፀት እታት ተዘበልናዮ ብኣና ዝመፀ ኣብ መንበር ኮፍ ክብል ምስ ተጓፃጎፀ ብህዝባዊ ግንባር ደሊሉ ምስ ረገፀ ሕልፍነት ደሊሉ ምስ ረገፀ ህዝባዊ ግንባር ደሊሉ ምስ ረገፀ እቲ እታት ተዘበልናዮ ብኣና ዝመፀ እቲ እታት ተዘበልናዮ ብኣና ዝመፀ ማዕሪሕቆም ሕማቕ ዝጉስጉሱ ዓዲ ጓና ኸይዶም ህዝቦም ክድምስሱ ዓዲ ጓና ኸይዶም ዶላር ንክዓብሱ ስዋኣት ረጊፆም ገንዘብ ንክዓብሱ ዓዲ ጓና ኸይዶም ገንዘብ ንክዓብሱ ኣታ ዘማሪሕቆም ሕማቕ ዝጉስጉሱ ይዕሾም ተበላ መሊሶም ሕማቕ መንቢሱ ይዕሾም ተበላ